ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ ባሕቲ የካቲት 2023 ዜና እንሆ። ፈለማ ኣርእስታቱ። መንግስቲ ኤርትራ 44 ኣመንቲ ፔንቴኮስታል ክርስትያን ኣሲሩ። ብሚኒስተር ምክልኻል ዝምራሕ ላዕለዋይ ልኡኽ ጅቡቲ ኣብ ሶማል ወግዓዊ ምብጻሕ ኣካይዱ። ኬንያ ምስ ሶማል ኣብ ዘዳውብ ከባቢታት 18 ዕጡቓት ኣልሸባብ ምቕታላ ገሊጻ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። መንግስቲ ኤርትራ ኣስታት 44 ኣመንቲ ፔንቴኮስታል ክርስትያን ከም ዝኣሰረ ረሊዝ ኢንተርናሽናል ሓቢሩ። እቲ ኣብ ብሪጣንያ ዝመደበሩ ኣህጉራዊ ተጠባቒ መሰል እምነት ክርስትያን ብ30 ጥሪ ኣብ ዘርግሖ ሓበሬታ፣ ካብቶም ብእኩብ ኣብ ጸሎት እንከለዉ ዝተኣስሩ 44 ኣመንቲ፣ እተን 39 ደቂ ኣንስትዮ እየን። ንሳቶም ኣብ ማይ ስርዋ ተኣሲሮም ከም ዘለዉ ዝሓበረ እቲ ትካል፣ ኣብ ኤርትራ ብጠቕላላ ልዕሊ 400 ኣመንቲ ክርስትና ተቐይዶም ምህላዎም ኣስሚሩሉ። መንግስቲ ኤርትራ ኣብ ጸሎት ዝጸንሑ ኣመንቲ ብጃምላ ክኣስር እዚ ሓድሽ ተርእዮ ኣይኮነን። ኤርትራ ዓባይ ቤት ማእሰርቲ እያ ዝበላ መሻርኽቲ እቲ ኣህጉራዊ ትካል ዝኾነ ዶክተር ብርሃነ ኣስመላሽ፣ እቲ ምስ ሰሜን ኮርያ ዝመሳሰል መንግስቲ 415 ኤርትራውያን ኣመንቲ ክርስትና ኣሲሩ ምህላዉ ኣገንዚቡ። መንግስቲ ኤርትራ ካብ ጽባሕ ናጽነት ኣትሒዙ በብእዋኑ ኣመንትን መራሕትን ሃይማኖታት እስላም፣ መሰኻክር ጀሆቫ ክርስትያን፣ ዝተፈላለየ ክስን ወቐሳን ብምቕራብ ክኣስር እንከሎ፣ ንገሊኦም ንኣስታት 30 ዓመታት ኣብ ዘይተፈልጠ ቦታ ሰዊሮም ይርከብ። ሓያሎ ካብቶም ብእምነቶም ዝተኣስሩ ዜጋታት ኣብ ማእሰርቲ ብዝገጠሞም ሕማቕ ኣተሓሕዛን ስእነት ህጹጽ ሕክምናን ህይወቶም ከም ዝሓለፈ ይፍለጥ። ብሚኒስተር ምክልኻል ሓሰን ዑመር መሓመድ ዝምራሕ ላዕለዋይ ልኡኽ መንግስቲ ጅቡቲ ኣብ ሶማል ወግዓዊ ምብጻሕ ከም ዘካየደ መርበብ ዜና ሸበሌ ኣፍሊጡ። እቲ ሚኒስተር ብ30 ጥሪ ናብ ሞቓድሾ ኣብ ዝኣተወሉ፣ ምስ ሶማላዊ መዘንኡ ዓብደልቃድር መሓመድ ኑር ብምርኻብ፣ ኣቐዲሙ ኣብ ዝተጀመረ ናይ ምትሕግጋዝ መደባት ተመያይጡ። ብሚኒስተር ምክልኻል ሶማል ዓብደልቃድር መሓመድ ኑር ዝምራሕ ላዕለዋይ ልኡኽ ፈደራላዊ መንግስቲ ሶማል ኣብ 24 ጥቅምቲ 2022 ናብ ጅቡቲ ተመሳሳሊ ምብጻሕ ምክያዱ ኣይርሳዕን። ኣብ ክልቲኡ እቲ ዝተኻየደ ምይይጥ፣ መንግስቲ ሶማል ኣልሸባብ ንምምካት ኣብ ዘካይዶ ዘሎ ወፍሪ፣ ጅቡቲ ክትተሓጋገዞ ድልውቲ ከም ዘላ እዩ ተገሊጹ። ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ ኣስታት 3500 ዝግመት ሰራዊት ኣብ ሶማል ኣዋፊራ ከም ዘላ ይፍለጥ። ኣብ 14 ጥቅምቲ 2022 እውን ብጠቕላሊ ሓለቓ ስታፍ ሰራዊት ጀነራል ዘካርያ ሸኽ ኢብራሂም ዝምራሕ ላዕለዋይ ወተሃደራዊ ልኡኽ ጅቡቲ ናብ ሶማል ብምብጻሕ ኣብ ተመሳሳሊ ጉዳይ ምዝታዩ ይዝከር። ሰራዊት ኬንያ ምስ ሶማል ኣብ ዘዳውብ ከባቢታት ጋሪሳ ኣብ ዘካየዶ ወፍሪ ብውሕዱ 18 ዕጡቓት ኣልሸባብ ከም ዝቐተለ ኣፍሊጡ። ኣልሸባብ ናብ ዶባት ኬንያ ይንቀሳቐስ ምህላው ድሕሪ ዝተረኽበ ሓበሬታ፣ ኣብ ተጠንቀቕ ከም ዝጸንሑ ዝሓበረ ኣዛዚ ፖሊስ ዞባ ሰሜናዊ ምብራቕ እታ ሃገር ጆርጅ ሱዳ፣ እቲ ስርሒት ብምውሃድ ዝተፈላለዩ ኣካላት ጸጥታ ከም ዝተኻየደ ኣረዲኡ። ጋሮወ ኦንላይን ብዘቕረቦ ሓበሬታ መሰረት፣ እቲ ስርሒት ዝሓለፈ ሰሙን ዳጋቦን ኣብ ዝተባህለት ቁሸት እዩ ተኻይዱ። ኣብቲ ስርሒት ብርክት ዝበለ ጠበናጁን ሮኬታትን ከም ዝተማረኸ ሰራዊት ኬንያ ክገልጽ እንከሎ፣ ኣልሸባብ ብወገኑ ዝሃቦ መግለጺ የለን። ምስ ሰራዊት መንግስቲ ኣብ ከቢድ ኲናት ዝርከብ ኣልሸባብ፣ ሒዝዎ ካብ ዝጸንሐ ሓያሎ ከባቢታት እናሰሓበ ናብ ከባቢ ዶባት ኬንያን ኢትዮጵያን ይንቀሳቐስ ምህላዉ ይግለጽ። ፕሬዚደንት ኬንያ ዊልያም ሩቶ ኣቐዲሙ፣ ሓይልታት ጸጥታ እታ ሃገር ምስ ሶማል ኣብ ዘዳውብ ከባቢታት ኣብ ተጠንቀቕ ክጸንሑ ኣዚዙ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።